8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኤርትራዊት ጓል ኣንስተይቲ ዋሕስ ልኡላውነትን ልምዓትን ብዝብል ቴማ ብደረጃ ዞባ ጋሽ ባርካ ብ6 መጋቢት ኣብ ሓውሲ ከተማ ሃይኮታ ብዝተፈላለየ መሰናድኦታት ተዘኪራ። ሓላፊት ሃማደኤ ኣብቲ ዞባ ወይዘሮ ሕደጋ ዮሃንስ ኣብ ዘቕረበቶ ቃል፣ ማሕበር ናይዚ ዓመት እዚ ዝኽሪ 8 መጋቢት ተጻብኦታት ብልዑል ሃገራዊ ንቕሓት ተመኪቱ፣ ገስጋስ መሰረታት ልምዓት ተዋዲዱ፣ ሓድሽ ምዕራፍ ኣብ ዝኽሰተሉ ዘሎ ኣጋጣሚ ምክያዱ ፍሉይነት ከም ዘለዎ ጠቒሳ፣ ኣብ ዝሓለፉ መድረኻት ተኣምር ዝሰርሐት ኤርትራዊት ጓል ኣንስተይቲ ኣብ ምዕዋት ዝቕጽል ሃገራዊ መደባት ወሳኒ ተራ ከም እትጻወት ኣረጋጊጻ። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር ማሕሙድ ብወገኑ፣ ኤርትራውያን ደቂ ኣንስትዮ ኣብ ምምጻእ ናጽነት፣ ምውሓስ ልኡላውነተንን ምርግጋጽ መሰላተንን ዘመስከርኦ ጅግንነታዊ ቅያ ብልምዓት ንኽድራዕ፣ ንምዕባለን ዕቤትን ጓል ኣንስተይቲ ዘዳኽሙ ድሑራት ልምድታት ንኽጠፍኡ ዝተወሃደ ቃልሲ ከም ዘድሊ ብምምልካት፣ ምምሕዳር ዞባ ምስ ኩሎም መሻርኽቱ ብዝለዓለ ደረጃ ከም ዝሰርሕ ኣብሪሁ። ኣብቲ ብባህላዊ መሰናድኦታት ዝተሰነየ ጽምብል፣ ጸሓፊ ህግደፍ ዞባ ጋሽ ባርካ ኣቶ ረዘነ ኣዶናይ፣ ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ኣረጋይ መብራህቱ፣ ሓላፊ ክፍሊ ፖለቲካን ውዳበን ሃማመተኤ ዞባ ጋሽ ባርካ መንእሰይ ማሪቆስ ግርማጽዮንን ንቅያን ጽንዓትን ኤርትራዊት ጓል ኣንስተይቲ ዝገልጹ ናይ ደገፍ መግለጽታት ኣቕሪቦም። ኣብ መወዳእታ፣ ኣብ ትምህርተን ብሉጻት ንዝኾና መንእሰያት ደቂ ኣንስትዮን ኣብ ውድድራት ሓፈሻዊ ፍልጠት ንዝተዓወታ ኣደታትን ሽልማት ተዓዲሉ። ፕረዚደንት ሃማደኤ ወይዘሮ ተኻ ተስፋሚካኤል ብ2 መጋቢት ንደቂ ኣንስትዮ ንኡስ ዞባ ሓጋዝ ሰሚናር ኣካይዳ። ኣብቲ ኣብ ኣዳራሽ ቤት ትምህርቲ ሕርሻን ቴክኒክን ሓጋዝ ዝተኻየደ ሰሚናር፣ ወይዘሮ ተኻ ንህሉው ኩነታት ሃገርናን ዞባናን፣ ተራን ኣበርክቶን ደቂ ኣንስትዮ ኣብ እዋን መግዛእትን ድሕሪ ናጽነትን፣ ስነ ኣእምሮኣዊ ኲናትን ሳዕቤናቱን ዝምልከት ሰፊሕ መብርሂ ሂባ። ኣደ መሰረት ምዕባለን መቐይሮን ሕብረተሰብ ምዃና ዝጠቐሰት ወይዘሮ ተኻ፣ ደቂ ኣንስትዮ ዓቕመንን ኣበርክቶአንን ከምኡ እውን ማሕበረ ቁጠባዊ ኩነታተን ብምሕያል ተረባሕቲ ጸጋታት ከባቢአን ክኾና ኣዘኻኺራ። ሓላፊት ሃማደኤ ጨንፈር ዞባ ዓንሰባ ወይዘሮ ኣምና ሓሰን ብግዲኣ፣ ደቂ ኣንስትዮ ኣብ ዝተፈላለየ መዳያት ዘካይድኦ ጻዕርታት ብኣብነት ዝጥቀስ ምዃኑ ብምሕባር፣ ሱታፌአን ኣብ ቦታ ስራሕ ዝያዳ ከረጋግጻን ተወዳደርቲ ክኾናን ተላብያ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ብወገና፣ ዝካየድ ሰሚናራት ኣፍልጦን ንቕሓትን ደቂ ኣንስትዮ ኣብ ምብራኽ ዓቢ እጃም ከም ዝነበሮ ጠቒሳ፣ ኣብዚ ዓመት እዚ ንደቂ ኣንስትዮ ዝዓለመ ሰፋሕቲ መደባት ተሰሪዑ ከም ዘሎ ሓቢራ። ተሳተፍቲ ኣብ ዝሃብኦ ርእይቶ፣ ኣብ ሓጋዝ ማእከል ሞያዊ ስልጠና ክዋደድ፣ ደቂ ኣንስትዮ ናብረአን ዘመሓይሻሉ ባይታ ክጣጣሕ፣ ከምኡውን ቤት ጽሕፈት ሃማደኤ ንኡስ ዞባ ክህነጽ ተላብየን። እዚ ከምዚ ኢሉ እንከሎ፣ ኣብ ከተማ ከረን ብምኽንያት 8 መጋቢት 500 ተምሃሮ ቤት ትምህርቲ ካልኣይ ደረጃ ሮራ ኣብ መቓብር ሰማእታት፣ 400 ደቂ ኣንስትዮ ሰራሕተኛታት ጨናፍር ሚኒስትርታት፣ ፖሊስን ምምሕዳር ከተማ ከረንን ድማ ኣብ ሆስፒታል ከረን ወፈራታት ጽሬት ኣካይደን። ጨናፍር ሃማደኤ ኣብ ሚኒስትርታት ጥዕናን ጉዳያት ወጻእን ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተፈላለየ ንጥፈታት ኣሰላሲለን። በዚ መሰረት ኣባላት ጨንፈር ሚኒስትሪ ጥዕና ዞባ ማእከል ኣብ ሆስፒታላት መውለዳን ኦሮታ፣ ዕዳጋ ሓሙስ፣ ቤት መኻእን ተዓቒበን ንዝርከባ ኣዴታት 200 ኣንሶላታት፣ 100 ቢጃማን ካልእን ደቂ ኣንስትዮ ዘገልግል ናውትን ዘጠቓለለ ሓገዛት ኣበርኪተን። ኣደ መንበር እቲ ጨንፈር ወይዘሮ እልልታ ኣብርሃ፣ እቲ ብዝሓለፈ መድረኻት ተኣምር ዝሰርሐ ድሙቕ ኣበርክቶ ኤርትራዊት ጓል ኣንስተይቲ ሎሚ እውን ወሳኒ ምዃኑ ጠቒሳ፣ ምትሕብባር ኩሎም ኣካላት መንግስትን ሕብረተሰብን ክዛይድ ጸዊዓ። ሚኒስተር ኣሚና ኑር ሑሴን ኣብ ዘስምዐቶ ቃል፣ ደቂ ኣንስትዮ ኤርትራ ኣብ እዋን ሓርነታዊ ቃልሲ፣ ህንጸት ሃገር፣ ምውሓስ ልኡላውነትን መደባት ልምዓትን ተሳታፍነተን ብግብሪ ዘመስከራ ምዃነን ብምሕባር፣ እዚ ግብራዊ ተሳታፍነት ንኣመለኻኽታ ሕብረተሰብ ብመሰረቱ ዝቐየረ ምዃኑ ኣረዲኣ። ብዘይካዚ፣ ኣብ ዝተፈላለየ ዛዕባታት ዘተኮረ ኣስተምህሮታት ክወሃብ እንከሎ፣ ኣብ መቓብር ሓርበኛታት ወፈራ ጽሬት፣ ምኹስኳስን ምስታይ ማይን ተኻይዱ። ብተመሳሳሊ፣ ጨንፈር ሃማደኤ ሚኒስትሪ ጉዳያት ወጻኢ፣ ስንኩላን ምሕብሓብ ግዴታና እዩ ብዝብል ቴማ፣ ንግዳያት ኣእምራውን ምዕባለውን ስንክልና ናይ ምዝንጋዕ መደብ ወዲበን። ኣደ መንበር እቲ ጨንፈር ወይዘሮ ወይኒ ዘርኡ፣ እቲ መደብ መቐጸልታ ናይቲ ደቂ ኣንስትዮ ሃገርና ኣብ ዝተፈላለየ መዳያት ዝገብርኦ ዘለዋ ኣበርክቶ ምዃኑ ብምጥቃስ፣ ከምዚ ዝበለ ንስንኩላን ወገናት ናይ ምሕጋዝን ምዝንጋዕን ንጥፈታት ክቕጽልኦ ምዃነን ገሊጸን። ኣብ ፎሮ ተራ መንእሰያት ኣብ ምክልኻል ገበናትን በደላትን ንምዕዛዝ ዝሕግዝ ሰሚናር ንተማሃሮ ቤት ትምህርቲ ማእከላይን ካልኣይን ደረጃ ሓድነት ተኻይዱ። ኣዛዚ መደበር ፖሊስ ንኡስ ዞባ ተለንተ ካሕሳይ ደስታ ኣብ ዝሃቦ መግለጺ፣ ብመንእሰያት ዝዝውተሩ ገበናትን በደላትን ሳዕቤናቶምን ብዝርዝር ድሕሪ ምቕራብ፣ ሃስይኡ ቀሊል ስለ ዘይኮነ ንምግትኡ ኣብ ዝካየድ ጻዕሪ ተራን ኣበርክቶን ኩሎም መሻርኽቲ ወሳኒ ምዃኑ ኣብሪሁ። ሓላፊ ምክልኻል ገበን ሰርጌንቲ መንግስተኣብ ዘርእዝጊ ብወገኑ፣ ኣብ 2016 ናይ ዝተመዝገበ ገበናትን በደላትን ጸብጻብ ድሕሪ ምቕራብ፣ ተማሃሮ ነዚ ንምንካይ ጻዕርታቶም ከሐይሉን ንሕግታት ኣብያተ ትምህርቶም ክእዘዙን ኣዘኻኺሩ። ተማሃሮ ብወገኖም ኣፍልጦኦም ኣብ ሕጊ ንምዕባይ ዝወሃብ ኣስተምህሮታት ቀጻልነት ክህልዎ ብምልባው፣ ጸጥታ ከባቢኦም ንምውሓስ ኣብ ዝካየድ ስራሕ ድልውነቶም ኣረጋጊጾም። ኣብ ዓዲ ዓዳ ንኡስ ዞባ መንደፈራ ጠለብ ፈልሲ ኣሕምልቲ ንምምላስ ክካየድ ዝጸንሐ ጻዕሪ ጽቡቕ ውጽኢት ይርከቦ ከም ዘሎ ብተበግሶ ኣብቲ ዕማም ዝነጥፍ ዘሎ ኣብነታዊ ሓረስታይ መንእሰይ ምሕረተኣብ ዑቕቢት ገሊጹ። ንጥፈታት ሕርሻ ብሓፈሻ፣ ምድላው ፈልሲ ኣሕምልቲ ድማ ብፍላይ ኣብ 2014 ሓንቲ ራህያን ሓንቲ ዒላን ብምኹዓት ከም ዝጀመሮ ዝጠቐሰ መንእሰይ ምሕረተኣብ፣ ኣብዚ እዋን እዚ ልዕሊ 200 መደባት ፈልሲ ብምድላው ካብ ዝተፈላለየ ከባቢታት ንዝመጹ ሓረስቶት ብርትዓዊ ዋጋ ይሸይጥ ከም ዘሎ ሓቢሩ። ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም።